ናይሎሚ ቃልሰይ ኤርትራዊ ዜጋ ፈትሒ ጎዲልዎ ኣሰረይ ናብ ማሕዩር ከይስዕብዩ ቃል ን30 ዓመታት ህይወቱ ኣብ ትሕቲ ቀይዲ ዝሕልፍ ዘሎ ሓርበኛ ተጋዳላይ ቢትወደድ ኣብርሃ ሓርበኛ ተጋዳላይ ቢትወደድ ኣብርሃ ካብ ዕለት 6 ጥቅምቲ 1991 ክሳብ መዓልቲ እዚኣ 6 ጥቅምቲ 2021 ن30 ዓመታት ምእንቲ መሰል ወዲ ሰብ ምእንቲ ምርግጋጽ ፍትሒ ምእንቲ ዲሞክራሲ ዝነገሰላ ሃገር ንምርኣይ ብዛዕባ ክብርቲ ህይወቱ ብዙሕ ከይተገደሰ ንድሕነትና ንድሕነት ሃገርን ስሌና ተበጅዩ ኣብ ትሕቲ ቀይዲ ጨካናት ይበልያሉ ከምቲ ኣብቲ መእተው ጥቕሲ ተገሊጹ ዘሎ እዚ ሎሚ ድሕሪ 30 ዓመታት ንሕና ንሓልፎ ዘለና ግሰት ሰብኣዊ ክብረት ዘሕጋዊ ጅምላዊ ማእሰርቲ ግዱድ ጊላነት ስቅያት ቅትለት ስደትን ሞትን ንሕና ኣብ ሕጽኖት ነጻነት ኣብ ትሕቲ ስምዒት ተዓቂምና መጻኢና እንታይ ከም ዝመስል ክንግምት ኣብ ዘይንኽእለሉ ዝነበርና እዋን ሓርበኛ ተጋዳላይ ቢትወደድ ኣብርሃ ግን መጻኢት ኤርትራ ጸልማት ምዃኑ ከለሊ ዝኽእል ፍሉይ ጸጋ ተዓዲልዎ ኣንጻር ዓመፅን ወፅዓን በኣግኡ ገጢሙ ምእንቲ ፍትሒ ድማ እታ እንኮ ህይወቱ ኣብ ዓለም መወዳድርቲ ንዘይብሎም ብሳላ ጅግንነቱን ብጀግንነት ይሕዋቱን ብዘጥረይዎ ሓይልን ዝወነንዎ ደረት ኣልቦ ስልጣንን ኣብ ትሕቲ ፍትሒ ዘይፈልጥ ብይን ዘይህብ ጨካን ቀይዲ ኣረኪቡ ቢትወደድ ንሃገረ ኤርትራ ኣብቲ ሸዊትን ለይለይን ዕድሚኡ ስለ ነጻነታን ሰብኣዊ ክብራን ህይወቱ ክብጁ በረኻ ወፊሩ ብብረት ምጸላኣይ ፊት ንፊት ገጢሙ ምስ ኩሎም ይሕዋቱ ሓጺናዊ ሓይሊ ገዛእቲ ብምስዓር ንሃገሩ ነጻ ኣውፅኡ ማዕረ ካልኦት መሳቱኣ ሃገራት ልኡላውነታን ክብራን ዝተሓልወላ ሃገር ኤርትራ ፈጢሩ ሓርበኛ ተጋዳላይ ቢትወደድ ሃገረይ ነጻ ኣውፅኤ ንገዛእቲ ካብ ሃገረይ ኣባሪረ ኢሉ ከይቀሰነን ብዝረኸቦ ዓወት ከይተዛነየን ዝጀመሮ ቃልሲ ሙሉእ ንምግባር ከምቲ ብቓሉ ዝበሎ ቃልሲ ንመግዛእቲ ንምብዳህ 50 ዓመታት ወሲዱልና ቃልሲ ንሰብኣዊ ሓርነት እውን ካልእ 50 ዓመት ክወስደልና እዩ ነዚ ናይ ካልኣይ ምዕራፍ ቃልስና ኣነ ይጅምረልኩም ኣለኹ እስኹም ድማ ሰዓቡኒ ክብል ረዚን መልእኽቲ ንኹላህና ኤርትራውያን ሃገራውያን ብወግዒ ነጊሩና እንሆ ድማ ካብቲ ዝበሎ ካልኣይ 50 ዓመት ቃልሲ ንሰብኣዊ ሓርነት 3 ዓሰርተታት ወሲዱሉስ ን30 ዓመታት ሙሉእ ፍትሕን ሰብኣዊ ሓርነትን ካብ ዓመፅትን መልእኽትን መንጢሉ ንምውሳድ ኣብ ሸላ ጨካናት ኮይኑ የናድያሎ ቢትወደድ ንኣምላኽ ፍራሕ ንሰብ ግን ኣይትፍርሓዮ ንሰብ እንተደፈርካዮ የኽብረካ እንተፈሪሕካዮ ግን ኣብ መፈንጠራ እዩ ዘእትወካ ክብል ካብቲ ዘይውዳእ ቆፎ ምኽርታቱ ለጊሱልና ብርግጽ ድማ ቢትወደድ ዋላ እኳ 30 ዓመታት ኣብ ሸላ እንተተዳጎነ ዋላ እኳ ምእንቲ ፍትሒ ንገዛእ ርእሱ ወፍዩ ፍትሕን ተረሓቆ ዋላ እኳ ትኽበጽሖ ዝነበረ ማዕረግ ሃብቲ ክብርን ዝናን ከምቶም ካልኦት ብጾቱ ንኽኾርዓሉን ንኽሕበነሉን እንተዘይተዓደለ ንጊዜያዊ ረብሓ ክብል ክብሩን ሕልንኡን ንመለኽቲ ኣይረከበን ሕሉፍ ሓርበኛዊ ስርሑን ጅግንነቱን ኣይራኸሰን ልዕሊ ኩሉ ድማ ሕልንኡ ዝሃሲ ካብ ህዝቡን ካብ ሰቡን ዘርሕቕ ታሪኹ ዘበላሹ ውዕሎ ኣይወዓለን ወርቂ ክብሪ ቢትወደድ ኣብርሃ ካብ ቅድሚ 30 ዓመት ሎሚ ድሕሪ 30 ዓመት ካብ ኣብ ርሑብ ሜዳ ኣብታ ጸባብ ሸላ ዝያዳ የንጸባርቕን ይደምቕን ቢትወደድ እዚ ሎሚ ንሓልፎ ደለና ግፍዒ መከራ ጭንቅን ከልበትበትን ኣሃዱ ኢልና ከይጀመርናዮ ከለና መኺሩና ግናኸ ኣይሰማዕናዮን እሱ ንኸምኡ ሰባት ካብኡ ብስልጣንን ብማዕረግን ስለ ዝለዓሉ ዘይፍትሓዊ ትእዛዛቶም ክፍጽም ኣይፈቐደን ኣይተንበርከኸን ብኣንጻሩ ብዙሓት ካባና ካብ ሕልናና ጊዜያዊ ረብሓ
ካብ ሓቂ ሒዝካ ሞት ኣብ ናይ ቀልዓለማዊ መንብሮ ክንነብር መሪፅና ዘይፍትሓዊ ትእዛዛት መልእኽቲ ኣንጻር ሕልናና ምዃኑን እናፈለጥና ተኣዚዝናን ተንበርኪኽናን ከምቲ ቢትወደድ ዝበለው ድማ ኣብ መፈንጠራ ጨካናት መልእኽቲ ኣቲና እታ ቅድሚ 30 ዓመት ንጅግና ሓርበኛ ተጋዳላይ ቢትወደድ ዝዳጎነድ ሸላ ድሕሪ ግዜ ከም ኣሜባ ተራቢሓ ብኣሽሓት ዝቁፀሩ ንጹሃን ኤርትራውያን ብዘያፈላላይ ጾታ ዕድመ ብሄር ዓሌትን ሃይማኖትን እትውሕጥ ተበስብስን እትቐትልን ሸላ ኮይና ኣላ ቢትወደድ ሎሙን ከምቲ ቅድሚ 30 ዓመት ንፍትሒ ንምንጋስ ኣብታ ሸልኡ ኮይኑ ገና ይቃለሳሎ ኣብ መበል 27 ዓመት ዘመነ ማእሰርቱ ምስቲ ንመሰል ደቡብ ኣፍሪቃውያን ንምሓስ ወሲኑ ዝተቃለሰን ን27 ዓመታት ዕድሚኡ ኣብ ማእሰርቲ ዘብለየን ክቡር ተቃላሳይ ነፍስሄር ፕሬዚደንት ነበር ኔልሰን ማንዴላ ኣወዳዲርናዮ ኔርና እቲ እዋንቲ ሓሊፉስ 3 ዓመታት ተወሲኽዎ ተቃላሳይ ቢትወደድ ኣብርሃ ኣብ ማእሰርቲ ብዘሕለፉ ዓመታትን ኣብ ልዕሊኡ ዝወረደ ቅስቃይን ኣብ ኣፍሪቃ መወዳደርቲ ዘይተረኸቦ ምእንቲ ፍትሒ ንዝነውሐ ዓመታት ኣብ ማእሰርቲ ዘሕለፈን ምእንቲ ፍትሒ ብሕሱም ዝተሳቀየን ጅግና ንዝክር ኣለና ቢትወደድ መጀመርታን ኣልፋ ኦሜጋን ናይ ዝኩሉ ሕጂ ንሪኦ ዘለና ደረት ኣልቦ ግፍዒ ኤርትራውያን እዩ ቢትወደድ ኣብ ሕፅኖት ነፃነት ሃገር ከም ሓርበኛ ተጋዳላይ ክሕፀን ዘይከኣለ ጻምኡ ኣብ ክንዲ ሽልማት መቕጻዕቲ ክኸውን ዝተፈርደ ንጹህ ዜጋን ፍቱ ውሉድ ኤርትራን እዩ ኤርትራ ግን ጨኪናትሉ ከምቲ ምስጋና ኣድግስ ርጊሒት ዝበሃል ምስላ ነቲ ፍቱ ወዳ ፍቱ ህያብ ኣብ ክንዲ ተቕርበሉ ክትሰምዖ ዘሰንብድ ዘይእመን መቕጻዕቲ እያ ተውርደሉ ዘላ ምእንቲ ዚ ክብርን ሞገስን ንጅግና ሓርበኛ ተጋዳላይ ቢትወደድ ኣብርሃ መልእኽቲ ስጋ ሰብ እምበር ኣተሓሳስባ ሰብ ከኣስሩ ሓይሊ የብሎምን ባህጊ ቢትወደድ ጋህዲ ዝኾነሉ ርሑቕ ኣይክኸውንን እዩ ኤርትራ ፍትሒ ሰላም ቅሳነትን ራሕዋን ዝውሕ ዘላ ሃገር ክትከውን እያ ሕጂ እውን ፍትሒ ንጅግና ሓርበኛ ተጋዳላይ ቢትወደድ ኣብርሃ ኤልሳ ጭሩሜ ካብ ሓልዮት ሰብኣዊ መሰላት ኤርትራ ለንደን ዓዲ እንግሊዝ